ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፕን ማይክ ክፉት መድረኽ ሓደ ስፔሻል ጋሻ ሒዘልኩም መፅእ ኣለኹ። ሓውና ኣያና ኢብራሂም መሓመድ ዓብደላ፣ ገዲም ተጋዳላይ ናይ ተጋድሎ ሓርነት ኤርትራ ወይ ከዓ ከምዚ ንሕና ኢልና ንፅዋዓ ጀብሃ ዓባይ ምሳና ኣሎ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን፣ ኢብራሂም ሓወይ፣ እዚ ዕድል ዝሃብካኒ ብጣዕሚ የመስግነካ። ዌልካም ናብ ራድዮ ኤረና። የቐንየለይ። ኣብዚ ኣኽቢርካ ዓዲምካ ዝፀዋዕካኒ ብሓቂ ከየመስገንኩኻ ንዓኻን ንኣድመፅትኻን ክሓልፍ ኣይደልን እየ። የቐንየለይ፣ ክብረት ይሃበለይ ይብል። መጀመርያ ምናልባት ከም ንስኻ ኣባል ናይ ተጋድሎ ሓርነት ኤርትራ እንታይ እዩ እቲ ቀንዲ ንጥፈታትካ? ቁሩብ እስከ ብዛዕባኻ ክተዕለና፣ ነዞም ተኸታተልቲ ድምፂ ራድዮ ኤረና ምእንቲ ክፈልጡ ምስ መን ነዕልል ከም ዘለና ማለት እየ። ኣነ ናይዛ ሰዓት እዚኣ ናይ ተጋድሎ ሓርነት ኤርትራ ወይ ጀብሃ ናይ ወፃኢ ቤት ጉዳይ ሓላፊ ኮይነ የገልግል ኣለኹ ማለት እዩ። እወ። እታ ቀንዲ ሓላፍነት ንሳ እያ፣ እታ ሓላፍነት ዘላት ናይዚ ቤት ፅሕፈት ኣቦ ወንበር ማለት እዩ። ኢብራሂም ሓወይ፣ ምናልባት ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ብሽም ኩሉ ህዝቢ ኤርትራን ማለት እዩ፣ ስለቲ ንእስነትካ ኣብቲ ገድሊ ዘወፈኻዮ thank you for your service ክብለካ ፈቱ። ምክንያቱ ኣብ ተጋደልቲ ንናጽነት ኤርትራ ዝወፁ ዘለኒ ክብሮት ክገልጾ ቃላት ሓፅረኒ። Thank you። እስከ ምናልባት መጀመርያ ኮነና መኣስ ኢኻ ንሜዳ ወፂኻ? ሜዳ ዝወፃእኩሉ ግዜ ጀብሃ ተሰሊፈ፣ ግን ቅድሚኡ ይነጥፍ ነይረ ማለት እዩ። ይነጥፍ ነይረ፣ ምስ ጀብሃ ከዓ ንራኸብ ነርና ማለት እዩ። ካብ ከተማ በረኻ ከይድና ናይ ጀብሃ ፍቅሪ፣ እቲ ናይ ናፅነት ሽዑ ኢና ተማሂርናዮ፣ ቅድሚኡ ተማሂርናዮ ማለት እዩ። ግን ቅድሚኡ ይነጥፍ ነይረ ማለት እዩ። ካብ ሰብዓታት፣ ካብ 70 ነጢፈ ኣለኹ። Oh my God። ኦኬ። ዋው። ስለዚ ከምዚ ናይ ገዲም ናይ ቀደም ኢኻ ማለት እዩ። ምናልባት ምስኡ ልግብ ኣቢለ ምስ ናይ ቀደም ዝነበረ ቃልስን ሕጅን ክትሪኦ ከለኻ ከመይ ኣሎ እዚ ቃልሲ ኢልካ ትርኢ? ምክንያቱ ሲ ንስኻ እቲ ቀንዲ መቃለሲኻ ዝነበረ ኤርትራ ካብ መግዛእቲ ሓራ ንምውፃእ እሞ ኣብዚ ሰዓት እዚ ከዓ ብዙሕ ሰብ ይቃለስ ኣሎ ንፍትሒ ንዲሞክራስን ንምንጋስ ኣብ ኤርትራ ማለት እዩ። እዚ ሕጂ ዝካየድ ዘሎ ማሲ ምንቅስቃስ ናይ ተጋድሎ ሓርነት ኤርትራ ኣብ ምንታይ ተመርኮሰ እዩ? ማሲ እታ ሃገርስ ነፃ ወፂኣ እንድያ። ቀንዲ ዕላማ ናይ ተጋድሎ ሓርነት ኤርትራ ኣብ ሰዓት እዚ እንታይ ይመስል? እወ፣ ከምቲ ዝረቋሕካዮ ቀደም ኤርትራ ብባዕዳዊ ሓይሊ ትግዛእ ነይራ። እወ። እቲ ህዝቢ ሓድነቱ ብሓደ ጨቢጡ ንሓደ ናይ ሓባር ጸላኢ ብሓደ ክምክትን ክቃለስን ኤርትራ ካብ ባዕዳዊ ጸላኢ ገዛኢ ክገላግል፣ ህዝቢ ኤርትራ ነጻነቱ ክረክብ ሓደ ልቢ ሓደ ህዝብን ኮይኑ ይሰርሕ ነይሩ ማለት እዩ። ሽዑ እቲ ዕላማ ዝነበረ ከመይ ጌርካ ኤርትራ ካብ ጸላኢ ምግልጋል ንህዝብኻ እፎይ ክብለሉ ነጻነት ዝረኽበሉ ነይሩ። ሽዑ ከዓ ኣይትረስዕ እቲ ሰብዓታት ብዙሓት ሃገራት ኣፍሪቃ ካብ ባዕዳውያን ካብ ናይ ምዕራባዊ ገዛእቲ ተገላጊለን። ስለዚ ናፍቆትን ሃንቀውታን ናይ ነጻነት ብሓቂ ተሪርን ጽንኩርን እዩ ነይሩ። እወ። ሕጂ ከምቲ ዝበልካዮ እታ ዓዲ እኳ ብ1900 ብግብሪ ነፃ ወፂኣ፣ 91 ነፃ ወፂኣ ማለት እዩ። እቲ ህዝቢ ከዓ ተስፋ ነይርዎ፣ ባዕዳዊ ገዛኢ ካብ ዓዲ ውፅኡ ኤርትራዊ ሓይሊ ዝወነኖ መንግስቲ፣ እቲ ሓድነት ናይ ህዝብን ዴሞክራሲን ሓድነት ናይ መሬትን ናይ ኩሉ ብሓደ ኮይኑስ ክምዕብልን ክስጉም ነቲ ቀደም እቲ ዕድል ዘምለጦ ናይ ዝተፈላለየ ንዕኡ ንክትክእ ነይሩ እቲ ዕላማ። ቀሲኑ ንክነብር፣ ዴሞክራሲያዊ ዝኾነ መንግስቲ ተኺሉ ክነብርን ሕጉስ ኮይኑ ክነብር ንሱ ነይሩ እቲ ዕላማ። ግን ተኾሊፉ ማለት እዩ። ሕጂ ምናልባት ኢብራሂም ሓወይ ባዕልኻ ትጠቕሶ ከም ዝጸናሕካ ብ1991 ካብ መግዛእቲ ናይ ጓና ማለት እዩ ኢትዮጵያ ነጻ ወጺኣ እታ ሃገርና ኤርትራ ማለት እዩ። ሕጂ እንድሕር ሓሲብካዮ ሰላሳን ክንደይን ዓመት ኮይኑ ኣሎ። ሽዑ ደቂ 10 ዓመት ዝነበሩ ሕጂ ኣርብዓን ገለን ኮይኖም ኣለዉ ማለት እዩ። ብዛዕባ ጀብሃ ዝፈልጥዎ ብዙሕ እውን የለን። ማሲ በዚ ዘሎ መንግስቲ ብኤርትራ ገለ ፖዚቲቭ ሲ ትጽበይን ኢኻ ማለት እዩ ካብ ተጋድሎ ሓርነት ኤርትራ። እቲ ክዕለም ከሎ ክትዓቢ ከለኻ። እወ። ሕጂ ነዚ ብድሕሪ ናጽነት ዝዓበየ ወይ ብዛዕባ ጀብሃ ብዙሕ ዘይፈልጥ እንታይ ኢልካ መዕለልካዮ? ሕጂስ ጀብሃ ኣላ ክንብሎ ከለናስ ሓንሳብ ሓንሳብ they get irritated፣ ተረዲእካ? ይርዳእኒ እዩ። ምኽንያቱም ጀብሃ ኣብቲ ዓዲ ስለ ዘይምህላዋ እዩ እምበር ጀብሃ እቲ ናታ ፖለቲካዊ መደባት ይኹን ወይ እቲ ማሕበራዊ መደባት ዝነበራ ጀብሃ ዳርጋ መንግስቲ እያ ነይራ። ማለት እሲ ኮኦፐሬቲቭስ ነይርዋ፣ ናይ ሕክምና መዳይ፣ ናይ ኩሉ መዳይ ብግቡእ ታሽሙ ንህዝቢ ክትኣሊ፣ ንህዝቢ ዴሞክራቲክ ዝኾነ መምርሒ ነይርዋ ማለት እዩ። እወ፣ እወ። ግን ብተፈላለየ ውዲት ምኽንያት እቲ ናይ መሪሕነት ኣብ ውሽጢ ዘይምቅዳው ተመቃቂሉ ነቲ ውድብ ኣዳኺምዎ ስጋብ ሱዳን ክትኣቱ ክኢላ ማለት እዩ። ዳሕራይ እውን እቲ ኣብ ሱዳን ዝነበረ ናይ ኣልበሺር መንግስቲ ንሱ ብዙሕ ካምፔን ኣካይዱ እዩ፣ ብዙሕ ካምፔን ኣካይዱ እዩ። ንጀብሃ ክሃሲ፣ ንጀብሃ ማለት ኣይተቐበልዋን ነይሮም ማለት እዩ። ብካልእ ጉዳይ እንድዩ፣ ግን ጀብሃ ኩሉ ግዜ፣ እቲ ዘሕዝን ጀብሃ ሻዕብያ ኩሉ ግዜ ብዙሕ ፕሮፓጋንዳ፣ ነፍሕታት፣ ሓቂ ዘይብሉ ሕሶት ንጀብሃ ክትወቅዕ፣ ንጀብሃ ከተዳኽም ዘይገበረቶ ነገር የላን። ንሱ ኸዓ ይርዳእካ እዩ ከም ኮምፒቴተር ወይ ከም ተወዳዳሪ። እወ ግን እቲ ምውድዳር ናታስ ብታሽሙ ኣይነበረን፣ ብሕማቕ መገዲ፣ ኣሉታዊ ዝሓዘ መገዲ ነይሩ ማለት እዩ። እንዳጸለምካ፣ እንዳጸረፍካ፣ ሕሶት እንዳነፋሕካ፣ ነቲ ህዝቢ እንዳኸፋፈልካ፣ ፕሮፓጋንዳ እንዳገበርካ፣ እንዳናሸኻ ብኸምኡ እያ መፅያ ማለት እዩ። እወ። ዳሕራይ እውን እቲ ምክፍፋል ናይቲ መሪሕነት፣ እቲ ናይ ጀብሃ ብሱዳን ኣእትያ፣ ኣብኡ ሱዳን ምስ ኣተወት፣ ኣብኡ ሓደ ማለት ጸገማታ ኣጽቢባ፣ ጸገማታ ዓጽያ ክትምለስ ዝግብኣን ነበረ። ኣብኡ ከምኡ ክትገብሮ ኣይከኣለትን፣ በቲ ዝነበራ ኣብቲ ውሽጣ ዝነበረ ሽግር ማለት እዩ። እዚ ኸዓ እቲ ውድብ ኣዳኺምዎ፣ እቲ ሓንቲ ጀብሃ ዝነበረት መዓት ጀብሃ ኮይና ማለት እዩ። መዓት ውድባት ኮይኖም። እወ። ግን ስቲል እታ ጀብሃ ትበሃል ጀብሃ ኣላ። ካልኦት ዝወፁ ካብኣ ዝተፈላለየ ሽም ሒዞም ኣለዉ፣ ዝቕፅሉ ዘለዉ ሃገራውያን ኮይኖም ንኤርትራ ዝቃለሱ ኖርማል ከም ዝኾነ ሃገራዊ ውድብ። ፍርቆም ከዓ ክቕፅሉ ይከኣሉ ንኾኑ ብገለ ምኽንያት፣ እቲ መደብ ናቶም ክቕፅል ኣይከኣለን ማለት እዩ። ስለዚ ዕላማ ናይ ጀብሃ፣ ዕላማ ናይ ድሕንነት ናይ ህዝቢ ኤርትራ፣ ከምዚ መድሕን ናይ ህዝቢ ኤርትራ ኮይና ዝስምዓኒ ንዓይ፣ ወይ እቲ ዕላማ ዝነበረ ወይ ከዓ እቲ ንሪኦ ነበርና ብቐረባ እወ። እትሰርሕ ነበረት ውድብ እያ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ምሳና ኣያና ገዲም ተጋዳላይ ኢብራሂም መሓመድ ዓብደላ ካብ ስቶክሆልም ስዊድን፣ ወፃኢ ጉዳይ ሓላፊ ናይ ተጋድሎ ሓርነት ኤርትራ ወይ ከዓ ጀብሃ ዓባይ እዩ ምሳና ዘሎ። ኢብራሂም ሓወይ፣ ሕጂ ምናልባት ሓንቲ ነገር ክነግረካ እየ። ኣነ ኣባል ናይ ጀብሃ ወይ ተጋድሎ ሓርነት ኤርትራ ኣይኮንኩ፣ ነይረ እውን ኣይፈልጥን እየ። ምእንቲ ክኸውን እቲ ቁሩብ ክበርሃለይ ዝደሊ ነገራት ኣሎ። ማሲ ሰብ ክትከስብ ኢኻ ትደሊ፣ ሰብ ክስዕበካ ኢኻ ትደሊ። ምክንያቱ ከም ዝሪኦ ዘለኹ፣ ከምዚ ካም ቱጌዘር ናይ ቀደም ዝነበሩ ኣባላት ናይ ጀብሃ ንምእካብ ዝካየድ ዘሎ ጎስጓስ ኣይኮነን። ከም ዝሪኦ ዘለኹ ሲ ካብ ዝሓለፈ ዓመት እውን ኣብዚ ጋይሽ ኣምፅአ ስለ ዝነበርኩ፣ ናይ ብሓቂ ካምፔን ተካይዱ ከም ዘለኹም፣ ትፅዕሩ ከም ዘለኹም፣ ትጓዩ ከም ዘለኹም የርኢ እሞ፣ ምናልባት ቁሩብ ነቲ ብዛዕባ ጀብሃ ብዙሕ ዘይፈልጥ ቀንዲ እቲ ዕላማ ኣብዚ ሰዓት እዚ እንታይ እዩ? እቲ ኣድላይነት ናይ ተጋድሎ ሓርነት ኤርትራ ምህላዋ እየ ክፈልጥ ደልየ። እወ፣ እቲ ፈለማ እቲ ተጋድሎ ሓርነት ኤርትራ እቲ መትከላታ ካብኡ ነቕ ኣይበለትን፣ ንኡ ሒዛ ትጓዓዝ ዘላ። እቲ መትከላታ ከዓ ናይ ዴሞክራሲያዊ መትከል ሒዛ ነዚ ህዝቢ ፋሕ ኢሉ ዘሎ ጠርኒፋ፣ ነዚ ኣብ ዓድና ዘሎ ማለት ፀገም ንዑ ኣልያ፣ ካብዚ ስርዓት ተገላጊሉ፣ ህዝባዊ ዝኾነ መንግስቲ ህዝቢ ዝመረፆ ማለተይ ሲ፣ ተጋድሎ ሓርነት ኤርትራ ኣነ መተካእታ ነዚ ዘሎ ስርዓት ትብል የላን፣ ግን ከም ሃገራዊ ውድብ ምስቶም ካልኦት ሃገራውያን ውድባት ዘለዉ ምስኦም ብሓደ ኮይና እቲ ህዝቢ ዝመረፆ ናታ ፖለቲካ ርእዩ ብፖለቲካ ናታ ዝዓገበ፣ ጀብሃ ተዋፃእና ዝበለ ድምፂ ዝሃበ ብኡ ትኣምን እያ። ግን ኣብዛ ሰዓት እዚኣ ጀብሃ ዋላ እኳ ሱዳን ተኣተወት ሽዑ ብቐጥታ ኣብቲ ኮረኮን ተሃራይ ተባሃለ እንዲዮም ኣብኡ መሬት ናይ ሱዳን እዩ ኣብኡ እያ ኣትያ ኩላ እቲ ሓይሊ ናይ ጀብሃ ኣብኡ ተጠርኒፉ። ሕጂ ከምቲ ዓንተቦይ ዝረቃሕክዎ፣ እቲ መሪሕነት ኣብኡ ክሰማማዕ ኣይከኣለን። በቲ ዝነበሮ ውሽጣዊ ዘይምርድዳእ ይኹን ወይ ናይ ፖለቲካ ምፍሕፋሕ ይኹን ወይ ካልእ፣ ዝተፈላለየ ሽግር ሽግሩ ክኣሊ ኣይከኣለን። ነቲ ኩነታት ከፅብቦ ኣይከኣለን። ሕጂ፣ ጀብሃ፣ እታ ጀብሃ ዝብላ እታ ኣና ዘለኹዋ ውድብ ሽዑ ብቐጥታ፣ ምክንያቱ መንግስቲ ሱዳን ነቲ ብረት ክርከቡ ደልዮም፣ እቲ ብረት ኣረክቡና፣ ብረት ናይ ህዝቢ ኤርትራ እዩ፣ ናይ ጀብሃ ኣይኮነን። ምንቲ ህዝቢ ኤርትራ ዝመፀ ብረት እዩ፣ ካብ ፈተውቲ ሃገር ይኹን ዋላ ባዕሎም ብናይ ሰብ ገንዘብ ዝተዓደገ ይኹን እቲ ንብረት ናይ ህዝቢ ኤርትራ እዩ። ስለዚ ንሕና ንብረት ኣይንረክብን ኢልና ዝብል ገለ ኣካል ካብቲ ውድብ ብረቱ ዓጢቑ ንኤርትራ ተመሊሱ ማለት እዩ። ካብኡ ካ ስጋብ ኤርትራ ነፃ ትወፅእ ቃለስ ነይሩ ማለት እዩ፣ ይረባረብ ነይሩ። ዋላ እቲ ሓይሊ ከምቲ ናይ ቀደም እንተዘይኮነ እንተተደረተ በቲ ዓቕሙ እቲ ሰውራውን ቃልስን ግቡኡ የካይድ ነይሩ፣ ይስዋእ ነይሩ ማለት እዩ። ጸላኢ ገጽም ስጋብ 1991 ኤርትራ ነፃ ትወፅእ። ከምኡ እውን ነፃ ምስ ወፀት፣ ሕጂ ሻዕብያ ስልጣን ሒዞም እዮም፣ ሻዕብያ ገዚኦም እዮም ዝብል ኣብቲ ውድብ ኣነ ቅርሕንቲ ይርኢኹን፣ ወላ እቶም ሓለፍቲ ናይቲ ውድብ ዝነበሩ ሽዑ፣ እቶም ዓበይቲ ናይቲ ውድብ ብኣንጻሩ ንሕና እቲ ቃልሲ ናይ ህዝብና፣ ቃልስና ህዝብና ተሰዋኣሉ፣ ህዝብና ከቢድ ዋጋ ዝኸፈለሉ ሎሚ ተዛዚሙ እዩ። እቲ ኣገዳሲ ኤርትራ ነፃ ወፂኣ፣ እዚ ሓጎስ ናይ ኩላና እዩ፣ ሽግርና ኣብዚ ተወዲኡ እዩ። እዚኣ እታ ዕላማ ነይራ። ንሕና ከዓ በዚ ዘለናዮ ኩነታት ሕጂ ኣቲና መንግስቲ ክንወዳደር ዓቕሚ እውን የብልናን ዝብል ርእይቶ ነይሩ ሽዑ። ወይ ከዓ ካልእ ኔጋቲቭ ኢምፓክት ከይህልዎ ምስ መንግስቲ ዝኸውን ምስ ከዓ ሽግር ንኸይምፅእ ጥራሕ ኤርትራዊ መንግስቲ ይግዛእ፣ ሻዕብያ ድያ ዋላ ካሊእ ይግዛእ፣ ዘየገድስ ዕላማ ከምኡ እዩ ነይሩ። ግን ከም ሃገራውያን ዓድና ኤርትራ ክንኣቱ ኣብኡ ኣቲና ቃልስና ክንቅፅል፣ ማለት ቃልስና ከም ፖለቲካል ኮይንካ ትዋሳእ ዲኻ ወይ ከምቲ እቲ ዘሎ ኩነታት ዕላማ ከምኡ እዩ ነይሩ። እምበር እዚ ኩሉ ሰብ ደገ ፀንሕ ዓዲ ይምለስን ዝብል ኣይነበረን። ከምኡ እዩ ነይሩ። ሕጂ ንስሕቶኻ መልሰልካ ኣብዚ ንሕና ሕጂ ከመይ ንንቀሳቐስ ኣለና? ሕጂ ቁሩብ ድሕሪ ባይታ እንደ ሂበካ፣ እንድሕር ሒዝካኒ ኣለኻ፣ ኣብዚ ሕጂ ንሕና ንገብሮ ዘለና ጀብሃ ፈፂማ ከምቲ ዓንተቦይ ዝበልክዎ፣ ዕጥቃ ወረደትን ኣላ። ኩሉ ግዜ ትቃለስ እያ ዘላ። ኣብ ምብራቕ ሱዳን ነይራ፣ ኣብ ካልእ ነይራ። እዚ ኩሉ ከዓ እዚ ሓይሊ ትሪኦ ዘለካ ጀብሃ ከም ኦፖዚሽን እንተዘይትህሉ ነይራ፣ እዚ ናተይ ርእይቶ እዩ። ምናልባት፣ ሳይንቲፊካሊ ወይ ከዓ ጭብጢ የብሉን ክኸውን ይኽእል እዩ። ወይ ግን ኣነ እንታይ ይብል፣ ጀብሃ እንተዘይትህሉስ ነቲ ካልእ ኣብነት ኣይምኾነቶን ንክፃባእ ወይ ኦፖዚሽን ንክኸውን። ግን ጀብሃ ምህላዋ ከም ኦፖዚሽን እቲ ስርዓት ከዓ ሓድና ነይሩ፣ ኣብ ቁሩብ ታሽሙ ነይሩ ማለት እዩ፣ ግጭት ነይሩ። ስለዚ ነቲ ካልእ ኤርትራዊ ኣብነት ኮይናቶ ማለት እዩ። ኣለዉ ሰባት ዝፃረሩ፣ ዝዋግኡ ኣንፃር እዚ ስርዓት ማለት ሲ ደፊሮም ንዑ ዝቃወሙ። እቲ ካልእ ሓይሊ ኤርትራዊ፣ ኣብነት ኮይናቶ፣ ሰብ ነቲ ዘሎ ስርዓት ክቃለሶ ከም ዝኽእል፣ ክገጥሞ ከም ዝኽእል ሲ ኣብነት ኮይናቶ ባህላ እየ። እዚ ካልኣይ እዩ። ተሳልሳይ ከዓ ክብሎ ዝደሊ ኩነታት፣ ናይቲ ሕጂ ከመይ ንቀሳቐስ ንሕና ኩሉ ግዜ ኣብቲ ዝበልኩኻ ምናልባት ኣብ ምዕራባዊ ዓለም፣ ኣብ ኤውሮጳን ኣብ ኣሜሪካን ይኹን ከም ብዙሕ ኣባላትና ኣይመፁን ነይሮም። ኣባላትና ኣብ ማእከላይ ምብራቕ፣ ኣብ ሱዳን፣ ኣብ ሓደ ሓደ ሃገራት ኣፍሪቃ፣ ኣብቲ ከባቢና ዘሎ ኣብኡ እዩ ዘሎ ማለት እዩ። ኣብዚ እውን ኣባላት ኣለዉ ኣብ ኤውሮጳ፣ ግን ከምቲ ኣብ ሱዳን ዘሎ ኣብቲ መዓስከራት ዘሎ ድዩ ዋላ ኣብቲ ከባቢ ዘሎ ኣይከውንን እዩ። ሕጂ ንሕና ድሕሪ እቲ 11 ማለት እዩ፣ ቁፅሪ 11 ጉባኤ ምስ ኣሳለጥና፣ ታሽሙ ክንገብር ጀሚርና ማለት እዩ። ቁሩብ እቲ ናትና ናይቲ ናይ ጂኦግራፊያዊ ኣቀማምጣ ዘሎ ቁሩብ ከነስፋሕፍሖ ፈቲና። ነቲ ሰብና ኣብ ኤውሮጳን ኣብ ኣሜሪካን ድዩ ዋላ ኣብ ኣውስትራልያ ዘሎ ንዕኡ ከም ብሓድሽ ከነነቓቕሖ፣ እቲ ጉዳይ ጉዳይ ናይ ሃገር እዩ። ጀብሃ ከም ዘላ ከዓ ክፈልጥ፣ ከምቲ ዝበልካዮ ንዕኡ እቲ ካምፔይን ናትና ንገብሮ ዘለና ብዛዕባ ጀብሃ ሓበሬታ። ምክንያቱ ዝበዝሕ እቲ ሓድሽ ትውልዲ ጌጋ ወይ ጌጋ ሓበሬታ እዩ ዘለዎ። ምክንያቱ ካብ ሓደ ወገን ካብቲ ጸላኢ ንበሎ ወይ እቲ ተጻባኢ ሓይሊ፣ እቲ ኣንጻርካ ዝሰርሕ ሓይሊ ሕማቕ ሕማቕ ጥራሕ እዩ ነጊርዎ። ረዲኸኒ? ዋላ እንድሕር ሻዕብያ ኢልና ዋላ እቲ ፕረዚደንት ኮይኑ ዘሎ ኣብ ኤርትራ ሎሚ ኢሳያስ ኣፈወርቂ ኣባል ናይ ጀብሃ ነይሩ። ስለዚ ቅድሚ ሻዕብያ ምፍጣራ ዳሕራይ ሻዕብያ መፅያ ማለት እዩ። ሕጂ ጀብሃ ሃገራዊ ውድብ እዩ። ካብ 1961 ከምቲ ዝበልናዮ ብረታዊ ቃልሲ ኣዊጁ ክረባረብ ክቃለስ ፀኒሑ እዩ። ስጋብ ጀብሃ 82 ሱዳን ትኣቱ እዚ ኩሉ ውግኣት ዘሎ፣ እዚ ኩሉ ወራር ናይ ኢትዮጵያ፣ ኢትዮጵያ እዚ ኩሉ ሜካናይዝድ ሓይሊ ሒዙ ሙሉእ ዕጥቅታት፣ ሙሉእ ማለት ክፍለ ሰራዊታት ንጀብሃ ክድምስስ ክመፅእ ከሎ ሽዑ ጀብሃ ክትገጥሞ ነይራ። እዚ ኩሉ ካብ ደንካልያ ጀሚርካ ስጋብ ባርካ፣ ካብ ጋሽ ጀሚርካ ስጋብ ካብ ኩሉ ሙሉእ መሬት ኤርትራ ጀብሃ ተቆፃፂራቶ። ንፀላኢ ንሳ እያ እቲ ሾክ ኣብዞርብ ትገብሮ ነበረት። ፀላኢ ብዝመፆ ንሳ ትገጥሞ ነይራ ማለት እዩ። ስለዚ ጀብሃ እዚ ኩሉ ቅያ ገይራን ክንሳ ግን ብፀለመ፣ ብዘለፋ፣ ብናኣሽ ከምዚ ናይ ሓደ ወገን ውድብ ወይ ናይ ሓደ ሃይማኖት ውድብ ኮይና ትፅዋዕ ንርኢ ነርና። ዝግባእ ክረዲት ረኸበትን ብሓፂሩ። ኣይረኸበትን። ብኣንፃሩ ነቲ ሓድሽ ትውልዲ እቲ ናይቲ ሓበሬታ ምንጪ ካብቲ እቲ ጀብሃ ዘይደሊ ምንጪ እዩ። ሕጂ ሓቂ ዘይኮነስ እቲ ዝበዝሕ ኣሉታዊ ዝኾነ ሓንጎሎ ሓፂብዎ ነቲ ሕጂ በዚ እቲ ሰብ ጀብሃ ክትብሎ ከላ ከምዚ ጀብሃ ናይ ሓደ ዓሌት ወይ ናይ ሓደ ወገን ወይ ናይ ሓደ ሃይማኖት ኮይኑ ዝርድኦ። ዋላ ንዓና ብኡ ከምኡ እዮም ዝብሉና፣ ጀብሃ ንስኹም ከምዚ ኢኹም፣ ከምዚ ከምቲ ዝሰምዕዎ። ንሕና ከዓ ነዚ ንክንገጥም በቲ ዝተፈላለየ ከም ሃገራዊ ውድብ ምዃኑ፣ እዚ ውድብ እዚ ሕብሪ ነበሮ፣ ሕብሪ ናቱ ኤርትራ፣ ሃይማኖቱ ኤርትራ፣ ኩሉ እቲ ኣብ ኤርትራ ዘሎ ወገን ድዩ፣ ኣውራጃ ድዩ፣ ቀቢላ ድዩ፣ ሃይማኖት ተሳቲፍዎ እዩ። ኩሉ ተሰዊኡ እዩ ምእንቲ ሃገሩ። ናይ ጉዳይ ናይ ሃገር ደኣ እምበር ጉዳይ ናይ ውልቀ ወይ ናይ ንኡስ ሃገር ኣይኮነን፣ ወይ ናይ ሓደ ሳብናሽናል ኣይኮነን ማለት ናይ ሙሉእ ኤርትራ ዝነበረ እዩ። እዚ ኢልና ንሕና ከዓ ንሕብር። እቲ ውድብ ከዓ ኣሎ። ሎሚ እቲ ስርዓት ከዓ ሓጊዙ እዩ። ምክንያቱም እቲ ስርዓት ይጋለፅ ኣሎ። እዚ ስርዓት ኤርትራ ካብ 91 ዝሓዛ እሞ ኤርትራ እንታይ ኣፍርያ? ብጀካ ውግእ፣ ብጀካ ሕሰቦ ቅድሚ ክልተ ሰለስተ ዓመት ምስ ትግራይ ምስ ኢትዮጵያ ተዋጊኣ ማለት እዩ። ቅድሚኡ ምስ ክንደይ ቦታ ተዋጊኣ ኣላ። እዞም መንእሰያት ድሕሪ ኤርትራ ነፃ ምስ ወፀት ውግእ ክህሉ ይነበሮ ብጭራሽ። ንምንታይ ንዋጋእ? ሰብ ክምዕብል፣ ብሕልፊ ንዓና ዘድልየና ከም ማለተይሲ ዲቨሎፒንግ ከም ንምዕብል ዘለና ናይ ኣግሪካልቸር ናይ ሕርሻ ድዩ፣ ትራክተርስ የድልዩና፣ ትምህርቲ የድልየና፣ ኣብያተ ትምህርቲ የድልየና፣ ኖው ሃው የድልየና፣ ኖውሌጅ ክንረክብ ኣለና፣ ቴክኖሎጂ፣ ሳይንስ፣ ሓይልና ኣብዚ ክኸውን ነይርዎ። እቲ ተዋፅኦ ኣብዚ ክኸውን ነይርዎ ኩሉ። ግን ብኣንፃሩ ኣብዚ ይኮነን። እዚ እቲ መዳይ ናይ ምዕበላ ማለት እዩ። ዋላ እቲ ፕሬዚደንት ባዕሉ ክብል ሰሚዐ፣ ቅድሚ ሕጂ እንዳ ጠራሙዝ ነይሩ፣ ሎሚ የለን። ቅድሚ ሕጂ እንዳ ዓለባ ነይሩ፣ ሎሚ የለን። ቅድሚ ሕጂ እንዳ ገለ ነይሩ፣ ዋይ፣ ስለምንታይ ዘየሎ? ኦረዲ ጥልያን ዝተኸልዎ ኣብ በዓል ዓሊ ግድር ናይ ጡጥ ሕርሻ ነይሩ፣ ሜካናይዝድ። ብፍላይ ኣብ ኤርትራ፣ ሽዑ ኣብ ኣፍሪቃ ኩሉ እንድዒ ደቡብ ኣፍሪቃ ምናልባት እምበር ሳውዝ ኣፍሪካ እንተዘይኮይኑ ኣብ ካልእ ሜካናይዝድ ሕርሻ ኣይነበረን። ኣብ ኤርትራ ጥራሕ እዩ ነይሩ። እዚ ዓቢ ፕላንቴሽን ኣብ በዓል ባራተሎ ዝተባህለ። ከምኡ ተሪእና ናይ ቲቢ ኣብ ኤርትራ ቲቢ 1957 ቲቢ ነይሩ። ኣብ ብዙሕ ሃገራት ኣፍሪቃ ዋላ ኣብቲ በዓል ስዑድያ ከማን ሽዑ ኣይነበረን ቲቪ ተሪኢና ማለት እዩ። ሕጂ እንታይ ክብል ደልየ ኣነ፣ እቲ ኣገዳሲ ኣብቲ ዝነበረ እቲ ጣልያን ገዲፍዎ ዝኸደ እቲ ኢንፍራስትራክቸር ክመሓየሽ ዝነበሮ እዩ። ግን ናይቲ መንግስቲ ፖሊሲ ኣብ ካልእ ከይዱ፣ ካልእ ሃውቲቱ ማለት እዩ። ኣብ ውግእ ንተፃባእቲ ክሃድን፣ ንኦፖዚሽን ክኣስር፣ ዘይተፈለጡ ለይቲ መፂኻ እዚኦም ኣስላም እዮም ኢልካ ዓፊንካ መማሃራን ወሲድካ ብ1991 92 ዝኣተወ ስጋብ ሕጂ ቤለው ይንፈልጥን ካብ ሞይቶም ይኾኑ። በብተፈላለየ ምኽንያት ነገበርካ ኣሲርካ ዋላ ግደፎቶም መሳርሕቶም ዝነበሩ ምስኦም ዝነበሩ ሚኒስተራት ድዮም ዓበይቲ ተጋደልቲ ናይ ህዝባዊ ግንባር ዝነበሩ ክንደይ መንእሰያት ናይ ህዝባዊ ግንባር ሙሉእ ዕድሚኦም ኣብ ቃልሲ ዘሕለፉ ኣበይ ኣለዉ? ትሕቲ መሬት ኣትዮም ኣለዉ ሎሚ። ስለዚ እዚ ስርዓት እዚ ብጀካ ህዝቢ ኤርትራ ንክህልቅ መፂኡ፣ ንህዝቢ ኤርትራ ከጥፍእ እዩ መፂኡ እምበር ህዝቢ ኤርትራ ከልምዕ ኣይመፀን። ሕራይ እቲ ስልጣን ሓደ ሰብኣይ ዝወነኖ ስልጣን እዩ። እዚ ዘሕዝነካ። ስለዚ እቲ ህዝቢ ኤርትራ መገላገሊ ክርኢ ኣለዎ፣ ካብዚ ክወፅእ ኣለዎ። ምክንያቱ ስጋብ መዓስ ኮፍ ኢሉ ክፅበ እዩ? እንድሕር ገለ ዘይገበረ መንግስቲ እኮ እንድሕር ተኣለ ዘይበልካ የለይ፣ እንድሕር ባዕልኻ የምፀኻዮ ካብ ሰንዱቅ ኣይመፀን፣ ተመሪፁ ይመፀን። ሰውራ ነይሩ ገለ ነይሩ ካብ ሳሕል መፂኡ ኣትዩ መንግስቲ ኮይኑ ዝቕተል ቀቲሉ፣ ዝእሰር ኣሲሩ፣ ዝጭወ ጨውዩ፣ ዝሕቀቕ ኣሕቂቑ መንግስቲ ኮይኑ ኮፍ ኢሉ ኣሎ። ሕጂ ሓደ ሰብኣይ ዝውንኖ ዓዲ እሞ 4 ሚልዮን 5 ሚልዮን ተቃለስዎ፣ ሙሉእ ፀላእቲ ተቃለሱ፣ እዚ ኩሉ ስቃይ ዘሕለፉ ክበርሃልና እዩ ክወግሓልና እዮም ዝበሉ ሕጂ ኣብዛ ዓዘቕቲ ኣትዮም ይርከቡ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፕን ማይክ ክፉት መድረኽ ዕዱም ጋሻና ኣያና ገዲም ተጋዳላይ ኢብራሂም መሓመድ ዓብደላ ካብ ስቶክሆልም ስዊድን፣ ሓላፊ ናይ ወፃኢ ጉዳያት ናይ ተጋድሎ ሓርነት ኤርትራ ወይ ከዓ ጀብሃ ዓባይ እዩ ምሳና ዘሎ። ዌል፣ ፅን ኢለ ክሰማዓካ ፀኒሐ ኢብራሂም ሓወይ። ኩሉ እቲ እከይ ግብርታት ናይዚ ኣብ ኤርትራ ዘሎ ስርዓት ኢኻ ትገልፆ ፀኒሕካ ማለት እዩ። ሕጂ ኣንጻሩ ንስኻ ከዓ ነቲ ንህዝቢ ኤርትራ ንኽርህዎ ናብ ፍትሕን ዲሞክራስን ዘመርኮሰ ቃልሲ ናይ ተጋድሎ ሓርነት ኤርትራ ተበጊሱ ከም ዘሎ ኢኻ ተብርሃለይ ፀኒሕካ። ከምኡ እዩ ተረዲእ እንተዘይተጋጌ። ምናልባት ኣስዕብ ኣቢለ ክሓተካ ዝደሊ፣ መብዛሕትኡ ግዜ ብዛዕባ ጀብሃ ክነዕልል ከለና ብሱዳን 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 ነርና ብሱዳን ነርና እያ፣ ከምኡ እያ እታ ዕላል። ኣብዚ ሰዓት እዚ ተሪኢኻዮ ግን ቀንዲ እታ ኣላትና ኢሉ እቲ ህዝቢ ኤርትራ ዝምክሓላ ዘሎ ብኢትዮጵያ ጌርካ እያ። እቲ ቃልሲ እውን ትከታተሎ ኣለኻ፣ ካባኻ ዝሕባእ ኣይኮነን። ኣብ ሰዓት እዚ መንእሰያት ደለይቲ ፍትሒ ኣንጻር እዚ መንግስቲ ኤርትራ ዘሎ ማለት እዩ ኣብ ኢትዮጵያ ከይዶም ብኡ ገይሮም እቲ ዘድሊ ለውጢ ንኸምፅዎ ነዚ ስርዓት ንኽቕይሩ እዩ ዘሎ እቲ ቀንዲ ዕላማ። እስኪ ኣብዚ ዘለካ ርእይቶ ምናልባት ምስኡ ሕውስ ኣቢልካ ከዓ እዋናዊ ስለ ዝኾነ እዚ ብዛዕባ ፅምዶ ዝካየድ ዘሎ ስፔሻሊ ምስ ህዝቢ ትግራይ ከመይ ትሪኦ ኣለኻ? ከመይ እቲ ካይዳ ናይቲ ስርዓት ፅቡቅ ድዩ ሕማቅ ድዩ? ንፍቅሪ እዩ ዝዝምር ዘሎ ኖ፣ ንፋቐር፣ ጠጠው ንበል፣ ኣይንዋጋእ፣ ኣሕዋት ኢና፣ ተጥዑም ኢና ንሰምዕ ዘለና። ብሓደ ወገን ተሓሲብካዮ ሲ እቲ ደላይ ፍትሒ ዝብሎ ዝነበረ ኣንጻር ውግእን ንፍቅርን ንሰላምን ዝጭርሕኖ ኩሉ መንጢልና እዩ። ከመይ ትሪኦ? እወ፣ እንታይ መስለካ፣ ፈለማ ከምቲ ዝበልካዮ እቲ ማዕበል ናይ መንእሰያት ተበራቢሮም ተሲኦም ኣለዉ ማለት እዩ። ኣብዚ ይቃለሱ ኣለዉ ደለይቲ ፍትሒ። ከምቲ ዝበልናዮ ዝተፈላለየ ሽምንዲ ዘሎ ሕጂ እቲ መንእሰይ ኩሉ ዳርጋ ክነቅሕ ጀሚሩ፣ ክርኢ ጀሚሩ። ምክንያቱ ሓንቲ ይረኸበን ብጀካ ማእሰርቲ መቕዘፍትን ስቃይን። ስለዚ ክቃለስ ጀሚሩ ኣሎ ማለት እዩ። ማዕበል ከዓ ናይ መንእሰያት ከምዚ ንሪኦ ዘለና ናይ ኢትዮጵያ ምኻድ፣ ግን ናይ ኢትዮጵያ ምኻድ ሕጂ ኣይተጀመረን። ቅድሚ ሕጂ ከም ትፈልጥ ኣዋሳ ተባህለ ነይሩ። ኣብኡ ወያነ መንግስቲ ከሎ ማለት እዩ፣ ወያነ ትግራይ መንግስቲ ከለዉ ኣዋሳ ነይሩ ማለት እዩ። ኣዋሳ ሰብ ኣብኡ ተኣኪቡ ከመይ ዝኣመሰለ ኣኼባ ገይሩ እቲ ኣዋሳ ከይድ ኣይከኣለን። ካብኡ እቲ ሃገራዊ ባይቶ ዝበሃል ካብ ኩሉ ውድባት ተመስሪቱ ማለት እዩ። ከም ናይ ኩሉ እቲ ውድብ ጠርናፊ ጀብሃ ጀብሃዊን ኣብኡ ኣባል እያ። ስለዚ ኢትዮጵያ ምኻድ ሓድሽ ኣይኮነን። ጀብሃ ቅድሚ ሕጂ ከምቶም ካልእ ውድባት ግዜ ወያነ ድሕሪ 98፣ 1998 ውግእ ምስ ኤርትራ ወይ ምስ ኤርትራ እኳ ኣይኮነን፣ ስርዓት እዩ ውግእ ፃሕቲሩ እምበር እቲ ህዝቢ ኤርትራ ክዋጋእ ኣይደልን እዩ። ኣብኡ ሰብ ከይዱ እዩ፣ ኣብቲ ሕዱድ ድዩ ኣብቲ ገለ መዓት መደበራት ነቲ ተፃባኢ ሓይሊ፣ ነቲ ኦፖዚሽን፣ ዝተፈላለየ ውድባት ኣብኡ ቦታ ነይርዎም፣ ኣብ ኣዲስ ኣበባ ኣብያተ ፅሕፈት ተዋሂቦም ነይሩ። ስለዚ እቶም ኣብኡ ዘለዉ ኩሎም እቶም ተፃባኢ ሓይሊ ዋላ ምስን ጀብሃ ኩሉ ቤት ፅሕፈት ነይርዎም ማለት እዩ። ይንቀሳቀሱ ይሰርሑ ነይሮም ስጋብ እቲ ሓድሽ መንግስቲ ናይ ኢትዮጵያ ዝመፅእ ኣብ ዝመርሕዎም። ዳሕራይ ውግእ ገለ ኮይኑ እሶም በቦትኦም ከይዶም ማለት እዩ። ሕጂ እውን እዚ ሓድሽ መንእሰይ ተሲኡ ኣሎ፣ ይቃለስ ኣሎ። ኢትዮጵያ ምኻድ ኣነ ሕማቕ ኣይርእዮን እየ ማለት ኢትዮጵያ ዓባይ ዓዲ እያ። ከምቲ ኩሉ ግዜ ዝብሎ ኣነ ኢትዮጵያ ዓባይ ዓዲ እያ፣ ሱዳን ከዓ ዓባይ ዓዲ እያ። ወዚአን ከ ንዓና ብቐጥታ ብዶብ ንራኸብ ምስአን ጥራሕ ናይ ዶብ ዘይኮነስ ወላ በቲ ብኣከለ ጉዛይ ሸነኽ ተኺድካ በዓል ዛላንበሳ ኮን መውስቦ ክህልወና ክእል እዩ። ናይ ሰብ ሞቢሊቲ ኣሎ፣ ኩሉ ግዜ ምቅርራብ ናይ ዝምድና ክህሉ ክእል እዩ። በቲ ሓደ ብሱዳን ከዓ ተኺድካ ምዕራብ ኤርትራ ብኡን ሕዱድ ወይ ከዓ እቲ ዶብ ክፉት ስለ ዝኾነ ኣለዋ ቀቢላ ኣብ ሱዳንን ኣብ ኤርትራን ደቂ ሓወቦታት ብሓደ ናይ መውስቦ ናይ ዝምድና ናይ መሬት ብኩሉ ርክብ ኣሎ እዩ። ሕጂ ከም ኣፍሪቃ ትፈልጦ ኢኻ፣ እቲ ሕዱድ ክኾን ከሎ እቶም ኮሎኒያል ማስተርስ ዝገበሮ እዩ እምበር ኣፍሪቃውያን ባዕሎም ኣይተማስሕዎን እቲ ዶብ ዲማርኬሽን ክገብሩ ከለዉ። እዚ ኣሎ። ስለዚ ኢትዮጵያ ምኻድሲ ንዓይ ከም ታቡ ወይ ነውሪ ኣይኮነን። ሰብ ፖለቲካ ዝሰርሕ ኣሎ። ኖ፣ ምኻድ ጥራሕ እኳ ኣይኮነን ኢብራሂም ሓወይ። ኣብኡ ኮይንካሲ ንኣብነት ምስ ክመፀካ እንዲኡ ኢትዮጵያ ከድካ ማለት ሲ እንድሕር ነዚ ስርዓት ክሕግዘካ ኮይኑ ከቀላጥፈልካ ከውድቕ ተኮይኑ ቅዱስ ዕላማ እዩ ዝሪኦ። ኣነ ሕማቕ ኣይርእዮን እየ እንድሕር ዝሕግዘካ ኮይኑ ማለት እዩ። ግን ኣብኡ ስቕ ኢልካ ከድካ እንድሕር ጉዳይ ናይ ሃገርካ ኣብ ዋጋን ዕዳጋን ተውርድ ኮንካ እዚ ካልእ ጉዳይ እዩ። ሕጂ እዞም መንእሰያት ዝገብርዎ ዘለዉ፣ እዞም መንእሰያት ኣብኡ ተኸይዶም እንተለዉ ምስ ኢትዮጵያ ሓደ ዓይነት ስምምዕ ገይሮም እንተለዉ ኣብኡ መዓስከር ክገብሩ ድዮም ገለ ክገብሩ ድዮም እዚ ኣነ ይፈልጥን ዝፈልጦ ኣብነት ግን ኢትዮጵያ ከይዶም ኢትዮጵያን ኤርትራን ሎሚ ፅቡቅ የለዋን። ከምቲ ዝረእኻዮም ብዙሕ ዘረባ ኢና ንሰምዕ። ኣነ ግን ዘረባ ናይ ሰብ ኣይከድን እየ፣ ዝርእኽዎ የብለይን፣ ዝሰማዕክዎ ዕላዊ ዝሰማዕክዎ ነገር የለን። ኢትዮጵያ ከይዶም ድሕሪ ምስ መንግስቲ ኢትዮጵያ ተራኺቦም ብጉዳይ ክተሓባበሩ እንድሕር ልኡላውነት ናይ ኤርትራ ዘይድፈር ኮይኑ ገለ እንተኮይኑ ኣነ ሕማቅ ኣይርእዮን እየ። ፅቡቅ እዩ ኦፍኮርስ። ንሕና ያሬት ንረክብ ዝሕግዘና ካብዚ ስርዓት ዘቀላጥፈና ዘገላገለና እዚ ንዓይ ቅዱስ ዕላማ እዩ። እቲ ካልእ በቲ ፅምዶ ገለ ዝበልካኒ እዛ ኣነ ብዕላዊ ነገር ዝፈልጦ የብለይን። ፈለማ ህዝቢ ትግራይ ንሕና ጎረቤትናን ሓውናን እዩ፣ ምስኡ ፀገም የብልናን። ንምንታይ ንሕና ምስ ህዝቢ ዋላ ምስ ሓደ ዋላ ሱዳን ከማን ጎረቤትና ሓውና እዩ፣ ምስ ህዝቢ ዘባእስ የብልናን ንሕና። ቅድሚ ሕጂ እውን ተደሚርና ይበሃል ነይሩ፣ ዳሕራይ ከዓ እንድዒ ተባኢሶም ተቐኒስና ኮይኑ ማለት እዩ። ተረዲኻኒ? ሕጂ ኣነ እቲ ፖሊሲ ናይ ህዝባዊ ግንባር ክርድኦ ዘይክእል ወይ ናይዚ ስርዓት ኣብ ኣስመራ ዘሎ ፈለማ ወያነ ምስ ወያነ ኮይኑ ንጀብሃ ወቂዑ ማለት እዩ። እቲ 82 81 መወዳእታ ሓደ በለ። ዳሕራይ ዘራይ ዳሕራይ ከዓ ንወያነ ከዓ ምስ ኢትዮጵያ ተዋጊኡ ኢትዮጵያ እንኮላ ኣብኡ ክንደይ መንእሰያት ደም ኣፍሲሱ፣ ክንደይ ተጣፊኦም፣ ክንደይ ሰብ ከሲርና ማለት እዩ። እሲ ከሰርና ንስሉ ንሕና ክንደይ ህይወት ኣጥፊእና። ዳሕራይ ከዓ ምስ ኢትዮጵያ ተዓሪቁ ምስ ኣብይ ኣሕመድ ኮይኑ ከዓ ነቶም ወያነ ኣብ ክልተ መቒልዎ። ኣነ ከምኡ እዩ ዝብል። ወያነ ሓደ ዝነበረ ዩኒት ዝነበረ ሓደ ኤንቲቲ ዝነበረ ኣብ ክልተ ኤንቲቲ ኮይኑ ተመቒሎም ተመቃቒሎም። ሕጂ በዓል ዶክተር ደብረፅዮን ገለ ምስኡ ኮይኖም ማለት እዩ። በዓል ጌታቸው ረዳ ከዓ ምስ መንግስቲ ናይ ኢትዮጵያ ኮይኖም ማለት እዩ። ሕጂ ኣብዚ ነዚ ናይ ህዝቢ ትግራይ ምምቃል ጠንቂ መን እዩ? ኤርትራ እያ። ኢሳያስ እዩ። ኤርትራ ኣይኮነትን፣ ኢሳያስ እዩ። ውግእ ዘይተሓሰበ ክልተ ውግእ ሓንሳብ ፈለማ ንሱ ሃጊሞም 98 ተዋጊኡ ካብኦም ክንደይ ጠፊኦም ኣለዉ፣ ደቅና ከ ኤርትራውያን ኣሕዋትና ክንደይ ጠፊኦም ኣለዉ ማለት እዩ። እዚ እቲ ዘይሓላፍነታዊ ናይ ሰብ ህይወት ከም ብቐሊል ተወሲዱ ማለት ሓደ እንታይ ሽሙ ዘይገብረሉ ክንደይ ሰብ ጠፊኡ። ዳሕራይ ከዓ ተመሊሱ ምስ ኣብይ ኣሕመድ ኮይኑ ከዓ ነቶም ተጋሩ ወቂዕዎም። ካብኡ እቶም ተጋሩ ክልተ ተመቒሎም። ሕጂ ንሱ ይመቓቒልዎም። ትግራይ ኣትዩ ነታ ዓዲ ሓመድ ገይርዋ። ኩሉ ኣቑሑቶም ዘሎ ናይ ሆስፒታላት ዘሎ ናይ ገለ ከምቲ እቶም ተጋሩ ዝብልዎ ክንደይ ሰብ ቀቲሉ ኣቑሑቶም ዘሚቱ፣ እታ ዓዲ ትብላዕ ኣይትስተ፣ ዋላ እኳ እቲ ዘራእቲ ፍርያት ብታንክታትን ብማካይን ረጊፆም ንህዝቢ ትግራይ ከፅንቱ ከፅንዩ እዚ ኩሉ ገይሮም ወፂኦም። ሕጂ ከዓ ፅምዶ ትብል ይሰማዕ ኣለኹ ኣነ። እታ ፅምዶ እንታይ ምዃና ካበያ ተበጊሳ፣ እዚ ኣነ ብዕላዊ ዝረእኽዎ የብለይን፣ ኣብቲ ማሕበራዊ ሚድያ እዩ። ኣብኡ ኩሎም ኣብኡ ክዕገርግሩ ክዛረቡ ሰምዖም፣ ኣነ ናይ ሶሻል ሚድያ ዋጋ ብዙሕ ኣይህቦን እየ። ዝኾነ ዝረሰነ ወይ ስምዒት ዘለዎ መፂኡ ብኡ ቴራፒ እዩ፣ ለፍሊፉ ለፍሊፉ ይኸይድ። ፅምዶ እንተሎ ገለ እንተሎ ዝነገረና የለን። ካብ መዓዝ ሻዕብያ ካብ መዓዝ ዝነገረካ እንታይ ክትገብር እያ? እወ፣ ኖ፣ ኖ፣ ንሪኦ ኣለና እንዲና፣ እቲ ዶብ ክልቲኡ ህብረተሰብ ተሓቋቒፉ። ተኸፊቱ፣ ተኸፊቱ። እዚ ግን ኣይንፈልጦን ኢና፣ ምክንያቱም ቲያትር ክኸውን ይኽእል እዩ። ሓደ ዓይነት ቲያትር ክኸውን ይኽእል እዩ። ባዕሉ እቲ ነዚ ጉዳይ መልእኽቱ ከብፅሕ ዝደሊ ዋላ ናቱ ሰባት ኣሕሊፉ ከም ባዕሉ ስእሉ መን ርእይዎ? ምክንያቱም ነፃ ዝኾነ ኣካል የብልናን፣ ኦብጀክቲቭ ታሽሙ የብልናን። እወ፣ ምናልባት ኣብዚኣ ኢብራሂም፣ ፍሉጣት ጋዜጠኛታት ትግራዎት ናብ ምስ ፕረዚደንት ኮፍ ኢሎም ዘዕልልሉ ስእልታት ንርኢ ኣለና። የስ። እዚ እንታይ መስለካ? ኣብዚ ኣነ እንታይ ርእዮ፣ እቲ ትግራይ እንተሪኢኻ ኣብ ክልተ ተመቒሉ። ሎሚ ወያነ ህዝቢ ትግራይ ሕጉስ ኣይኮነን ካብ ወያነ፣ ካብ በዓል ዶክተር ደብረፅዮን ሕጉስ ኣይኮነን፣ ሕጉስ ኣይኮነን። ምክንያቱም ነቲ ሓድነቶም ኣብ ክልተ ገሚዕዎም እዩ፣ ተገሚዖም እዮም። ተረዲኻኒ? ሕጂ ደብረፅዮን ኣነ ይፈልጥ እየ ንምንታይ ናቱ ረጂም ክሕሉ ድዩ ዋላ ንምንታይ እንታይ ዕላማ ኣለዎ ምስ ኢሳያስ ኮይኑ ኣሎ። ኢሳያስ ከዓ ድሕሪ ውግእ መፂኡ ምናልባት ኣብ ትግራይ ክዓግቶ ደሊ ኣሎ ዋላ እንታይ ደሎ ኣነ ኣይፈልጥን እየ። ግን እንታይ ክብል ደልየ ኣነ እቲ እዚ ዝኸውን ዘሎ ህዝባዊ ይኮነን። ብክልቲኡ መንግስትታት ሕጂ ክልቲኦም ጥቕሚ ኣለዎም። ምናልባት ኣንፃር ኣብይ ክሰማምዑ ደልዩ ኣለዉ ይኾኑ። ፖሲብል ሓደ ናተይ፣ እዚ እቲ ናተይ ኣናሊሲስ እዩ። ኣንፃር ኣብይ ክገጥሙ ክልቲኦም ምናልባት ሓደ ሓይሊ ጥሙር ሓይሊ ኮይኖም ንኣብይ ታሽሙ ክገጥሙ ክምክቱ ሓሲቦም ክኾኑ ይኽእሉ እዮም። ወይ ከዓ ካልእ ዕላማ እንታይ ደኣ ዕላማ ሓመድ ገይሮም ጨፍጪፎም እንዲ ወያነ እንዲዮም በዓል ደብረፅዮን እንዲዮም ተጨፍጪፎም ቅድሚ ሕጂ። ደብረፅዮን እንዲ ባዕሉ ኣብ ስቴትመንት ክህብ ከሎ መንቀርቀርን ፈርኔሎን ከይተረፈ ዘሚቱ ዝኸይድ መንግስቲ ኢሉ ንኢሳያስ ይኸሶ ነይሩ። ሽንኳን ካልእ ሰብ መንቀርቀር ዝወስድ ሰራዊት ርኢና ኣይንፈልጥን ኢና ወይ ከዓ ፈርኔሎ ከምኡ ኢሉ ይዛረብ ነይሩ። ሕጂ ባዕሉ ከምቲ ዝርኢኻዮ ፍቕሪ ኮይኑ ኣሎ። እዚ ፍቕሪ እንታይ ታክቲካል ድዩ ስትራቴጂካል ድዩ ብምንታይ መፂኡ ከመይ ኮይኑ ኣብዚ ብዙሕ ክዛረብ ኣይክእልን እየ። ከም ህዝበይ በቲ ዝርእዮ እቲ ኢንፎርሜሽን ዝበካ። ስለዚ ንሕና ዘገድሰና ኣብ ጀብሃ ንሕና እቲ ቀንዲ ዕላማና ንሕና ውግእ ክንለዓል ኣይንደልን ኢና። ሰብና ክመውት፣ መንእሰያትና ክመውቱ ክሃልቁ ይኣኽለና። ቅድሚ ሕጂ ህልቂት ፈለማ ናይ ሓርነት ስዋኣትና ንዖም ከማን ፅቡቅ ኣይተደበሱን። ዳሕራይ ከዓ 90ን ገለን ነፃ ወፂኣ ክንደይ መንእሰያት ተደፊኦም ስጋብ ሕጂ ኣለዉ። ገለ ወለዲ ሓበሬታ ዘይብሎም ዘይፈልጡ። ድሕሪኡ በቐዳማይ ቅድሚ 3 ዓመት ከዓ ውግእ ተፈጢሩ ርኢኻዮ ካብ ኢትዮጵያ ክንደይ ቆልዑ ተሃሊኮም። ሕጂ ከ ውግእ ክፍጠር ድዩ? ማይ ጉድነስ፣ እዚ ከምዚ ክኸውን የብሉን። እቲ ውግእ እኮ ሕማቕ እዩ። ሰብ ብተኻኣለ መጠን ውግእ ከርሕቕ ኣለዎ። ምክንያቱ ውግእ ሰብካ ለኪሙ፣ ኢኮኖሚ ናትካ ፀውዓው ዓቢሉ ኣይትብላዕ ኣይትስተ ኢኻ ትኸውን። እንድዒ እቲ ዝገዝእ ዘሎ መንግስቲ ዕላምኡ ንኤርትራ ከደቁስ ድዩ ንኤርትራ ከፅንት ድዩ ኣነ ኣይፈልጥን እየ። ተፀኒሕካ ውግእ ምእታው እሞ ዓቕሚ ዘይብልካ ማለተይ ሲ ኤርትራ ድኻ ዓዲ እያ። ቅድሚ ሕጂ 30 ዓመት ትዋጋእ ነይራ። ከተተንፍስ ከተዕርፍ እቲ ህዝቢ ከዕርፍ ዝግብኦ እዩ። ግን ብጀካ ንሕና ቤት ማእሰርቲ ኢንዳስትሪ፣ ናይ ምዕፋን ኢንዳስትሪ፣ ናይ ምቕታል ኢንዳስትሪ፣ ናይ ምእሳር ኢንዳስትሪ ካልእ ኣይርአናን እዛ ዓዲ። ሓንቲ ቁም ነገር ካልእ ኣይርአናን። እዚ ክብለካ ደልየ። እወ፣ ሕጂ ነዚ ብሓፂሩ ሲ ነዚ ፅምዶ ተባሂሉ ዝካየድ ዘሎ ጎስጓስ ሲ ጆክ እዩ ኢኻ ትብለኒ ዘለኻ? ኣነ ምክንያቱም ኣብኡ ፅምዶ እንታይ ማለት እዩ? ፅምዶ እንታይ ክንፃመድ ኣለና? እንድሕር ከምኡ ኮይኑ ኣፍሪቃ ኩሉ ክፃመድ እንድዩ፣ ሕዱድ ክፉት እዩ። ኣነ ዘገድሰኒ ኤርትራ ማለት እቲ ዶብ ምኽፋት ፀገም ኣይኮነን ንዓይ። እንድሕር ብሓቂ ክንምዕብል ኮይንና ሚሊተሪ ዘይብሉ ብሰላም ኤርትራን ጎረቤትና ተጋሩ ጎረቤትና ኢትዮጵያ እያ። ትግራይ ኢትዮጵያ እምበር ኤርትራ ኣይኮነትን። ሱዳን ሱዳን እያ፣ ኤርትራ ኣይኮነትን። ኣብ ሱዳን ኣለዉ ሕውስዋስ ካብ ኤርትራን ካብ ሱዳንን ንዋለድ ኢና። በቲ ከዓ ኣለዉ ካብ ትግራይ ካብ ኤርትራ ኣለዉ። እቶም ኣብ ትግራይ ዘለዉ ተጋሩ ማለት እዮም። ድሕር ባዕሎም ከምኡ ዝኣምኑ ኮይኖም፣ ድሕር ኣብ ኤርትራ ዘለዉ ከዓ ኤርትራውያን እዮም፣ ተጋሩ ኣይኮኑን። ጽምዶ ዝበሃል እንታይ እንድሕር ኮኦፐሬት ክንገብር ኮይና ብኢኮኖሚ ድዩ ብጉርብትና ድዩ ብሕውነት ድዩ ብመውስቦ ዝኽልክለና የሎን። ጽምዶ ምምዶ እዚ ናይ ፖለቲካ ኣየድልየናን እዩ። ንሕና ናይ ኢኮኖሚ ምዕባለ ኣለዎ ድዩ፣ ንህዝቢ ረብሓ ኣለዎ ድዩ፣ ንሰላም ላስቲንግ ፒስ ንሰላም ረብሓ ኣለዎ ድዩ፣ ንቀዋሚ ሰላም እዚ እዩ ዘገድሰና። ጽምዶ እንታይ እዩ? እንታይ ኢንትግሬሽን ህዝቢ እኮ እንታይ ኣነ ሕጂ ሓደ ትግርኛ ዝዛረብ ትግራይ ተጋሩ ንሕና ኢትዮጵያውያን ባህርቲ እዮም ትግርኛ ዝዛረቡ ሰዋት ኣብ ኤርትራ ካ ትግርኛ ዝዛረብ ህዝቢ ኣሎ፣ ሓደ ክፋል ናይ ህዝቢ ኣሎ ትግርኛ ዝዛረብ፣ ካልእ ኣለዉ ካልእ ቋንቋ ዝዛረቡ፣ ዓረብ ዝዛረቡ ኣለዉ፣ ትግረ ዝዛረቡ ኣለዉ። እሞ ሕጂ ንኣብነት እቶም ኣብ ሕዳራብ ኣለዉ፣ ኣብ ሱዳን ኣለዉ፣ ኣደንደዋ በሃሉ ብኤርትራ ኣለዉ፣ በኒ ዓምር ኣለዉ ኣብ ሱዳን ኣለዉ፣ ኣብ ኤርትራ ኣለዉ። እሞ እንታይ ጽምዶ ክገብሩ እዮም እዚኦም ማለት እዩ? እቲኦም ኣብ ሱዳን ዘለዉ ሱዳን እዮም፣ ኣብ ኤርትራ ዘለዉ ኤርትራውያን እዮም። ባዕሉ ኣነ ኤርትራዊ እንተኢሉ ኤርትራዊ ክኸውን እዩ። ኤርትራዊ እንተዘይኮነ ከዓ እንድሕር ወረቃቅቲ ከም ኤርትራዊ ምዃኑ ዝረጋግፅ እንተዘይብሉ ኤርትራዊ ኣይኮነን። ኣብቲ ዘለዎም ክኸውን ንሱ እዩ። ስለዚ ጽምዶ ንዓይ ክንድዚ ኣገዳሲ ይኮነ። እዚ ናይ ፖለቲካል ተርም እዩ፣ ብሰብ ምፅዋት እዩ፣ ምትላል እዩ። ዳሕራይ ከይትፍልጥን ሃገለ ክብሉና ነቲ ጽምዶ ከዓ ዲስኢንትግሬሽን ኮይንና ክብሉና እዮም። እንታይ ንገብር ኢና ክንዋጋ ማለት ድዩ? ሕጂ እቲ ህዝቢ ኣብዚ ክሓስብ ኣለዎ። ደልዩ የዋግኣካ፣ ደልዩ ቀትለካ፣ ደልዩ ሓርደካ፣ ደልዩ ኖ ኖ ኖ። እቲ ህዝቢ ክርዳእ ኣለዎ። እዚ ኩሉ ከዓ ከምቲ ዝሪኦ ናይ ሶሻል ሜድያ እምበር ኣነ ዋጋ ሂቦን እየ። ምክንያቱም ካብቲ መንግስቲ እቲ ዓዲ ዘመሓድር ዘሎ ዝገዝእ ዘሎ ሓንቲ ኣይሰማዕኩም፣ ብዛዕባ እዚ ዝምልከት ሓንቲ ኣይሰማዕኩን። ስለዚ ኣነ በዚታት ኣይኣምንን እየ። ኢትዮጵያ ኢትዮጵያ እያ፣ ኤርትራ ኤርትራ እያ፣ ሱዳን ሱዳን እያ። ቋንቋና ትግርኛ እዩ ዋላ ትግረ እዩ ዋላ ዓረብ እዩ፣ we are Eritreans። ዓረብ ንዛረብ፣ ብሌን ንዛረብ፣ ንሕና ኤርትራውያን ኢና። ትግርኛ ንዛረብ፣ ንሕና ኤርትራውያን ኢና። ትግራይ ባዕሎም ትግርኛ ዛረቡ they have never claimed ኢሎም ኣይፈልጡን እዮም። ንሕና ኤርትራውያን ኢሎም ኣይፈልጡን እዮም። ወታጋሩ ኣሕዋትና እዮም፣ ጎረቤትና እዮም። ጸገም የብልናን ንሕና ምስ ዝኾነ ሰብ። ዝገርመካ ሕጂ ምሳኻ እናዕለልኩ ሓንቲ ፋክስ መጺኣትኒ ካብ ዋይት ሃውስ ሲ። ህግደፍን ኣብንስ ኣብ ስዑድያ ኮፍ ኢሎም የዕልሉ ኣለዉ ዝብል ጽሑፍ ይመጽእኒ። እሞ ከምዚ ክትሰምዕ ከለኻ እንታይ ትሓስብ? ህግደፍን መንን ኢልካኒ? ብልጽግናን። ወል ፖለቲክስ እዩ ኩሉ ግዜ ኢንተረስትስ እዩ። ንዓይ ሓድሽ ኣይኮነን። ዝኾነ ዓዲ ናቱ ጥቕሚ ሓልዩ ይሰርሕ እንድሕር ኢንተረስት ኣለዎ። ኣብ ፖለቲካ ናይ ኩሉ ግዜ ጽልኢ የለን፣ ናይ ኩሉ ግዜ ፍቕሪ የለን። በቲ ናትካ ጥቕሚ ኢኻ ተማእዚዝካ ትኸይድ። ነታ ዓድኻ ጥቕሚ እንተለዎ ግን እቲ ስርዓት ኣብ ኤርትራ ዘሎ ንኤርትራ ጥቕሚ ኣለዎ ድዩ ወይስ ናይቲ ውልቀ መላኺ ጥቕሚ እዩ? ኣነ ኣይፈልጥን እየ። ስለዚ ከምኡ ተገይሮም ኣይርድኣንን እዩ። ኣብ ፖለቲካ ኢምፖሲብል የለን። ኩሉ ነገር ኣብ ፖለቲካ ክኸውን እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ገዲም ተጋዳላይ ኢብራሂም መሓመድ ዓብደላ ካብ ስቶክሆልም ስዊድን፣ ሓላፊ ናይ ወፃኢ ጉዳያት ተጋድሎ ሓርነት ኤርትራ ጀብሃ ዓባይ እዩ ምሳና ዘሎ። ኢብራሂም ሓወይ፣ መጀመርያ ግዜኻ ካብዚ ድምፂ ራድዮ ኤረና ከም ጋሻ መፂኻ ዘለኻ፣ ብጣዕሚ ተሓጒሰ ማለት እዩ። ቅድሚ ሕጂ ካልኦት ኣባላት ናይ ተጋድሎ ሓርነት ኤርትራ ኣብዚ መፂኦም ነይሮም፣ ቁሩብ ብዛዕባ ዝካየድ ዘሎ ንጥፈታት ንኸብርህልና ማለት እዩ። ንኣብነት ሓደ ካብቶም ቀንዲ ካብ እግሩ ክሳብ ርእሱ ጀብሃ ሓውና ዶክተር ታዲዮስ እንታይ ኢሉኒ ነይሩ መስለካ? እዞም ኩሎም መንእሰያት ንኣብነት ናይ ብርጌድ ንሓመዱ ሲ ኣብ ጀብሃ ክጽንበሩ ኣለዎም፣ ናብ ጀብሃ ክኣትዉ ኣለዎም ኢሉኒ ነይሩ። እሞ ሕጅስ ካብኡ ምስኡ ንራኸብ ክሳብ ሕጂ ከመይ ኣሎ እቲ ዋሕዚ እቲ ሰብ ናብ ተጋድሎ ሓርነት ኤርትራ? እንታይ ለውጢ ርኢኹምሉ ምስቲ ትገብርዎ ዘለኹም ምንቅስቃስ? ናበይ እየ ዝሓተካ ዘለኹ መስለካ? ሕጂ ንኣብነት ኣነ ከም ተምሃራይ ኮምቦኒ ኮሌጅ ኣብ ሓንሳብ ኣብ ዓመት ናይ ተምሃሮ ናይ ኮምቦኒ ኮሌጅ ኣኼባ ንገብር ኢና። ሎሚ ኣብ ዋሽንግተን ዲሲ፣ ጽባሕ ኣብ ዓዲ ጥልያን ገለ መለ ምሻለካ ዓመት ዓመት ከምኡ ጥራሕ ኮይኑ ንኸይተርፍ እዚ ናይ ተጋድሎ ሓርነት ኤርትራ ሲ እቲ ዝተሰደደ ጻውዒት ሲ እንታይ ዓይነት ግብረ መልሲ ረኺብኩምሉ ክፈልጥ ደልየ። የቐንየለይ፣ ጽቡቕ ሕቶ እዩ እዚ። እወ ንሕና ምክንያቱም እቲ ንስኹም ትገብሮ እቲ ኣልሙኒ ናይ ተምሃሮ ምርኻብ ሶሻል ጋዝ፣ ንሕና ንገብሮ ናይ ፖለቲካል ለውጢ ኣብቲ ዓዲ ከነምጽእ፣ ነቲ ኣብቲ ዓዲ ናይ ፖለቲካል ለውጢ ከነምጽእ ኢና። ነቲ ዘሎ ስርዓት ተቐይሩ ንሕና ዲና ምስ ካልኦት ኮይና ዲና ምስ ሓባር ኮይና ዲና፣ ኩሉ ግዜ ካ ንሕና ብዴሞክራሲ ኢና ንኣምን፣ ብዴሞክራሲ። ስለዚ በይንኻ ኮንካ ትገብሮ ነገር የለን። ምስ ካልእ ንዓኻ ዝመስል ብሰላማዊ መገዲ ብዲሞክራሲ ንስርዓት ክንቅይር ኣለና። ሕጂ ብቲ ሕቶኻ ክምለስ፣ ንሕና ኩሉ ግዜ ጀብሃ ኣላ ኣብቲ ዝበልኩኻ እኹል ማለተይ እኹል ሰብ ኣለዋ። ብኩሉ መዳያት ኦርጋናይዜሽን እዩ እዚ። ፅባሕ ኣነስ ዓዲ ከመሓድር ዝብል እዩ ነው። ስእልካ ኣኼባ ገይረ ብዚ ኣብቲ ኣኼባ ገይረ ክኸይድ ኣይኮነን። ኣለዉ መሪሕነት ኣለዎ፣ ጉባኤታት ናቱ ዝገበሮ ኣሎ፣ ተመረፁ ባይቶ ኣለዎ። ስለዚ ከም ፖለቲካል ኤንቲቲ እዩ። ፅባሕ ከዓ ኣነ ብዲሞክራሲያዊ መገዲ እንድሕር ሰብ መሪፅኒ ናተይ መደባት እዚ ኢሉ ናቱ ፖለቲካል ፕሮግራም ኣሎ ዘዳለዎ እምበር ሰደልካዮ ንኣብነት ፖለቲካል ፕሮግራም ናትና ክትርእዮ ብእንግሊዝ ክሰደልካዮ ክትርእዮ። ንሕና መደባት ኣለና። ንፅባሕ ንኤርትራ ከመይ ገና ከነመሓዳድራ ኣብ ዴሞክራሲ እንተኮይኑ ከምቲ ዝበልኩካ ብሳንዱቅ እዩ ሽዑ ወይ ከም ውድብ ባዕልካ ትምረፅ ከም ፖለቲካል ፓርቲ ኮይንካ ወይ ከዓ ምስቲ ካልእ ልፍንቲ ጌርካ ትምረፅ ማለት እዩ። ሕጂ ንሕና ኣብቲ ናትና ጎስጓስ ንገብሮ ዘለና እቲ ቀንዲ ኣገዳሲ ዝነበረ ነቲ ሓድሽ ትውልዲ እዩ። ብዛዕባ ጀብሃ ይፈልጥ ነይሩ፣ ግን እቲ ሓበሬታ ዝነበሮ ግጉይ ሓቂ ዘይኮነ ሓበሬታ ሓዚሉ ፅኒሑ ማለት እዩ። ንሕና ነዚ ኣይፋልን ንሱ ትኽክል ኣይኮነን፣ እቲ ሓቂ እዚ እዩ እና ናይ ኣቦሓጎታቶም ናይ ኣቦታቶም እቲ ሰረት ዝገደፎ እቲ ቃልሲ ከመይ ተቃሊሶም። ምክንያቱ ጀብሃ እንተዘይትህሉ ነራ ሎሚ ኤርትራ ነፃ ኣይመውፀትን ነይራ። ምክንያቱ ጀብሃ ምዕቡል ውድብ ነይሩ። ምዕቡል ዋላ ቅድሚ ሕጂ እውን ኢለ 1962 ሽዑ እቲ ዝነበረ ፖሊስ ናይ ኤርትራ ፊልድ ፎርስ ይብልዎ ኣቦና ዑመር ሓምድ እዛዝ ዝብልዎ ናይ ካልኣይ ሪጅን ሓላፊ ነይሩ ንሱ። ሕጂ እቶም ፖሊስ ፎርስ ክሃድኑ ንጀብሃ መፂኦም ምስኡ ገፅ ንገፅ ፈለማ ተጋጢሞም ማለት እዩ። ሕጂ ካብቶም ፖሊስ እሱራት ማሪኹ ዕጥቂ ረኺቡ ማለት እዩ። ሕጂ ነቶም ፖሊስ ምስ ረኣዮም ኤርትራውያን ምዃኖም ምስ ፈለጠ ሕሰቦ 62 ኖ እዚኦም እቲ ጉዳይ ናይ ሃገር ኣረዲኦም መን ምዃኑ ጀብሃ እንታይ ምዃና ስለምንታይ ሸፋት ይኮንና ንሕና ክንዘምት ወይ ክንሰርቕ ኣይወፃእናን። ንሕና ናይ ሃገር ተዓጢቕና መንግስቲ ናይ ሃይለ ስላሴ ሽዑ ዝነበረ ኣምሓራይ መንግስቲ ዝነበረ ንዑ ካብ ዓድና ኣውፂና መንግስቲ ኢትዮጵያ ባዕዳዊ ዳሕራይ ከዓ ንዑ ክነውፅእ እምበር ብካልእ ኣይኮነን ኢሉ ገሊፁ ረዲኦም ንስኹም ከዓ ኣሕዋትና ኢኹም ደቅና ኢኹም ኤርትራውያን ካብ ኮንኩም ስጉምቲ ንወስድ ኢና ኢሉ ብሰላም ኣፋኒዎም ማለት እዩ። ሕጂ ምዕብልና ርአ። ሕጂ እቲ ጉዳይ እንታይ ሎንግ ተርም ስትራቴጂካል ነዊሕ ሕልሚ እዩ። ንሃገር ነፃ ንክትውፅእ እምበር ክሽፍት ኣይኮነን ወይ ናይ ፅልኢ ናይ ቂም ክቐትለኒ መፂኡ ኣይኮነን። ጉዳይ ናይ ሃገር እዩ። ጉዳይ ናይ ሃገር ከዓ ሓደ በይኑ ዋላ እቲ ሓደ ኣይኮነን፣ ኩልካ ብሓደ ምናልባት ኣብ ሓሳብ ትፈላለ ትኸውን፣ ግን ነቲ ዓዲ ዝትንክፍ ነቲ ህዝቢ ዝትንክፍ ኩልካ ትሰማማዕ ኢኻ። ልብኻ ዓቢኻ ሓንጎልካ ስሪሕካ ማለት እዩ። ግን ንሕና ነዚ መንእሰይ እቲ ኩሉ እከይ ዝሃብዎ ሓበሬታ፣ እቲ ኩሉ ሕሶት ዝሰምዖ ነበረ፣ እቲ ኩሉ ዘለፋን ፀለምን ዝነበረ ንሕና ብጉጅለ ድዩ ብግሩፕ ድዩ ብተፈላለየ ውልቀ ሰብ ድዩ ሓፈሻዊ ኣኼባ ዓዲምና ዲና ምስቶም መንእሰያት ብቐረባ ንራኸብ ኣለና። እቲ ውድብ ሰብ ብዙሕ መፀና ኣሎ፣ ሓደሽቲ ቅድሚ ሕጂ ዘይፈልጡ ወይ ጀብሃ ሕማቕ ርእይቶ ዝነበሮም ነዚ ሰጊሮም ሲ ኦረዲ ኣባላት ክኾኑ ባና ውሕዙ ኣለዉ። ንሕና ጥራሕ እቲ ሕልምና ከማን ደቂ ኣንስትዮ ኣብቲ ውድብ ክስለፋ ኣለውን። ዳሕራይ ጥራሕ ደቂ ኣንስትዮ ምፅኻ ከምቲ ታሽሚ ኣይኮነን ኤክስፕሎይቴሽን ከምቲ ዝረአናዮ ኣይኮነን። ንሕና we want to empower ኣገደሲ እዩ። እቲ ጓል ኣንስተይቲ ሓደ ኣገዳሲ ክፋል ናይቲ ማሕበረሰብ እያ። ሎሚ ከዓ ደቅና ኣዋልና ተማሂረን እየን፣ እኹል ትምህርቲ ኣለወን፣ ክመርሓ ይኽእላ እየን፣ መንግስቲ ክኾና ይኽእላ እየን፣ ብቕዓት ኣሎ እዩ። ስለዚ ንሕና ንደሊ ጀንደር ኢኳሊቲ። ካብቲ ሓደ ዕላማና ከዓ ናይ ጀንደር ኢኳሊቲ እዩ። እቲ ካልእ በቲ ዴሞክራቲክ ፕሪንስፕልስ ብኡ ተማእዚና ንኸይድ ኢና። እሞ ንሕና ካብቲ ጎስጓስ ዝጀመርናሉ ስጋብ ሕጂ ጀብሃ ቅድሚ ሕጂ ሰሚዖምዋ ዘይፈልጡ ዝሪኦምዋ ዘይፈልጡ ሰብ ይመፁና ኣለዉ። ኣለውና ከዓ ክኢላታት ናይ ቲንክ ታንክ ግሩፕ ዝገብሩ ኩሉ። ዋላ በዚ ንዕሎ ዘለና እውን መገዲ ሳተላይት፣ መገዲ ሓፂር ማዕበል ኩሉ ናብ ውሽጢ ኤርትራ እውን ኣቱ ስለ ዘሎ ነቲ ኩሉ ብኡ ዘሎ እውን ይሰምዖ ኣሎ ማለት እዩ። ስለዚ ገለ ኔጋቲቭ ብዛዕባ ጀብሃ ወይ ተጋድሎ ሓርነት ኤርትራ ተሰሚዕኩም ሲ ሸለል ኣዝዝሉ። እዎ፣ ኩሉ ብዛዕባ ጀብሃ ዝበሃል ትሕሶት ኩሉ ትኽክል ኣይኮነን። ኣለዉ እቶም ዓበይቲ ዝኾኑ ወይ ብቐረባ ጀብሃ ብገለ ምኽንያት ብጀብሃ ተራኸቡ ሓቂ ክፈልጥዎ ክእሉ እዮም። ስለዚ ጀመርቲ ሰውራ። ኤግዛክትሊ፣ ሰውራ ዝጀመሩ፣ ተቓለሱ፣ ብዙሕ ዝኸፈሉ፣ ዓዶም ስጋዕ ሕጂ ዘይኣተዉ ክንደይ ጀጋኑ ካብ 1960 ጀሚሮም ተቓለሱ፣ ዓዶም ፍርቆም ኣብ ብፈቐዶ ዓለም ሞይቶም ኣብ ተቐቢሮም ዓዶም ክኸዱ ይከኣሉን፣ ሰቦም ክርእዩ ይከኣሉን፣ ስድርኦም ክቐብሩ ይከኣሉን። ስለዚ ጀብሃ እታ ቀንዲ መሪሕ ናይ ሰውራ ናይ ኤርትራ፣ ደይ ሰብ ከዓ ብነፃ ኣይኮነን፣ ኩሉ ተኸፊልዎ እዩ፣ ዋጋ ተኸፊልዎ እዩ፣ ክቡር ዋጋ ተኸፊሉ። እስል ጀብሃ ከያ ዘላ። ጀብሃ እንተዘይትህሉ ነራ ኤርትራ ይመሃለወትን በሃላይ ኣነ። ዋላ ነፃ እንተወፀት ምናልባት እቶም ሕጂ ዝመርሑ ዘለዉ ገለ ምገበርዋ ነይሮም። ከም ዝሪኦ ዘለና ተዓዲ እኮ ክምስዋ እዮም ዘድዩ ዘለዉ። እንታይ ግዲ ተሪፈዋ እዩ ተዓዲ? ተዓዲ እኮ ተረፋን ነኺላ የብላን። ሰብ ኣበይ ኣሎ? መንእሰይ ኩሉ ሎሚ ዓዱ ክምለስ ኣብ ዓዱ ክነብር ዝነበሮ ባሕሪ፣ እዚ ኩሉ ሓደጋ ዝጋጠሞ ኣደዳ ዓሳ ኮይኑ፣ ዓሳ ባሕሪ ፈቐዶ ውቅያኖስ ከቆሪፁ ዓዲ ኤውሮጳ ክመፅእ ኣብ ዘይፈልጦሞ ምዉቕ ስድርኡ ገዲፉ፣ ወለዲ ደም ለፊዐን ደቀን ኣዕብየን ረኣየን፣ እምኒ ከልዕላ፣ ደንጎላ ከልዕላ ክሰርሓ፣ መንእሰያት ኣገልግሎት ማእለያ ዘይብሉ ኣገልግሎት። ኣገልግሎት ማለት እኮ ሕማቕ ኣይኮነን፣ ንዓድኻ ተገልግል ግቡእካ እንድዩ። ግን ደረት ክህልዎ ኣሎ፣ ገደብ ክህሉ ኣሎ ኩሉ ግዜ። ሕጂ እቲ መንእሰይሲ መጻኢ ፊውቸር የብሉን ኮይኑ ኩሉ ጸልማት እዩ። ሓዳር ክግበር ኣይክእል፣ ክምርዖ ኣይክእል። ኣብ ኤርትራ እንድሕር ውትህድርና ኣትዩ ባርያ ማለት እዩ፣ ግዙእ እዩ። ምን እንዳጨፍጨፈ ፈቆዶ ጀራዲን ናይ ጀነራላት ከዳሚ ወይ ሸቃሊ ኮይኑ ብነፃ ገንዘብ ከይተኸፈለ ወይ ከዓ ረብሓ ዘይብሉ ገንዘብ እንዳተዋሃበ ብከብዱ ይግዛእ ማለት እዩ። ሕጂ ካልእ ክሓስብ ኣይክእልን እዩ። ከመይ ገለ ፅቡቅ ክነብር ኣለኒ፣ ከመይ ገለ ክንዲ ክቃለስ እየ፣ ክንዲ ክገጥሞም እየ ዝብል፣ ካብዛ ዓዲ ከመይ ገለ ክወፅእ እየ። ነፊፁ ካብቲ ዓዲ በሪሩ ወፅእ ኣሎ መንእሰይ። ፍርቁ ሰሃራ ክንደይ ሞይቶም ኣለዉ፣ ክንደይ እዞም ሂማን ትራፊከርስ ክንደይ ሰባት ኣሳቂዮም ኣለዉ፣ ኣብኡ ክንደይ ደቂ ኣንስትዮ ተዓሚፀን ኣለዋ መሳኪን። ክንደይ ኩሊታቶም ድዩ ኦርጋንስ ናቶም ብሂወቶም ከለዉ ብጭካነ ወፂኦም ተጓሒፎም ማለት እዩ፣ ኦርጋንስ ናቶም ክሽየጥ ክልወጥ። ኢማጂን፣ እዚ ህዝቢ ኤርትራ እንታይ ገይሩ? ምስኪና እዚ ህዝቢ እንታይ ገይሩ? እዚ ኩሉ ፀገም ዝኸፍል ዘሎ። ስለዚ ኣነ እንታይ ብሎም ንህዝቢ ኤርትራ፣ ምፁ ኣብ ጀብሃ ተሰለፉ። ጀብሃ ማለት ከምቲ ዝበልኹም ታሽሚ ኣይኮነን፣ ሓደ ሕማቅ ነውሪ ወይ ፅያፍ ኣይኮነን። እዚ ሃገራዊ ውድብ እዩ። ጀብሃ ማለት ከዓ ብዓረብ ግንባር ማለት እዩ፣ ካልእ ትርጉም የብሉን። ከካፍኡ ከምዚ ናይ ዓረብ ውድብ እዩ፣ ናይ እስላም ውድብ ዓይነት እዩ። ንከምኡ እቲ ኢንዳይሬክት ምርቋሕ ኖ፣ ከምኡ ዝበሃል የለን። ጀብሃ ኩሉ ኤርትራዊ ከፊልሉ እዩ። ጀብሃ ወገን የብሉን፣ ዓሌት የብሉን፣ ሃይማኖት የብሉን። ሃይማኖቱ ኤርትራ እዩ፣ ዓዱ ኤርትራ እዩ፣ ወገኑ ኤርትራ እዩ፣ ህዝቡ ህዝቢ ኤርትራ እዩ፣ መሬቱ መሬት ኤርትራ እዩ። መሬት ናይ ኤርትራ፣ ሉዓላውነት ናይ ኤርትራ ፈጺሙ ዘይወላወለሉ፣ ዘይጠራጠረሉ፣ ጠጠው ኢሉ ዝምክት ነው። ሓድነት ህዝቢ ኤርትራ ኣብኡ እውን ዘይጠራጠረሉ። ስለዚ ንሕና ንብሎም፣ እቶም ዘይፈልጡና፣ they are welcome፣ ክሓቱ፣ ክረኽቡን ክፅዕሩ ኣለዎም። እዚ ጉዳይ ንጀብሃ ማለት ኣይኮነ፣ ህዝቢ ኤርትራ እዩ። ህዝቢ ኤርትራ እዩ። ተረዲአካ። ክቡራት ተኸታተልቲ ድምፂ ራድዮ ኤረና፣ ምስ ሓውና ኢብራሂም መሓመድ ዓብደላ ካብ ስቶክሆልም ስዊድን፣ ሓላፊ ወፃኢ ጉዳያት ተጋድሎ ሓርነት ኤርትራ ወይ ከዓ ጀብሃ፣ ጀብሃ ዓባይ ምሳና ጸኒሑ። ኢብራሂም ሓወይ፣ ኣይ ቲንክ ምሉእ ዘይጉድል መብርሂ ሂብካኒ ኢኻ። ብጣዕሚ እየ ዘመስግነካ። ገለ ዝረሳዕናዮ ተሎ ወይ ክበሃል ኣለዎ ትብሎ እንድሕር ኣሎ ኮይኑ፣ እታ ማይክሮፎን ናባኻ ገድፋ። ምናልባት ኣብኣ ከለኻ ከዓ ኣብዚ ሰዓት እዚ ጀብሃ ምስ ካልኦት ውድባት ዘለዋ ርክብ እንታይ ይመስል ጥቕስ ተብለለይ ደስ ምበለኒ ነይሩ። ብጣዕሚ የቐኒየለይ። Thank you so much. ኪዩ ወክብሎ ዝደሊ ብዚ ሕጂ ጀብሃ ንኣብነት ኩሉ ግዜ ንሕና ንሓድነት ህዝቢ ኤርትራ፣ ንሓድነት ህዝቢ ኤርትራ ካብቲ ቀንዲ ዕማማትና ሓደ እዩ። ሕጂ ልፍንቲ ጌርና ኣለና ምስ ክልተ ውድባት። ንሕና ሳልሳዮም ማለት እዩ። ዳርጋ ነዊሕ ሰጊምና ኣለና። ኣብዚ ቀረባ ግዜ ካብቲ ባይቶ ናትና ኣወሃሂድና ሓንቲ ኣሰናዳኢት ኮሚቴ ውፅኢና። ኣብዚ ክረምቲ ምናልባት ሓደ ውድብ ክንከውን ተስፋ ኣሎና። ምክንያቱም ኩሉ እቲ ዝኸውን ኮይኑ እዩ። እቲ ዝፅሓፍ ወረቐት እቶም ክኢላታት ፅሒፎምዎ ኣለዉ። መዓት ኔጎሽዬሽን ኮይኑ እዩ። ስለዚ ነዊሕ ሰጊምና ኣለና እሞ ሰለስተ ውድባት ተጠርኒፍና ስምረት ጌርና ኣብ ሓደ ውድብ ክንመፅእ ኢና። ሕጂ ተሪፉ ዘሎ ንእሽተይ እዩ። እዚ ከዓ ሓደ ብስራት ንህዝቢ ኤርትራ እዩ። ከምኡ ከዓ ምስ ዝኾነ ተፃባኢ ሓይሊ ብሓድነት ኤርትራን ህዝባን መሬታን ዝኣምን፣ ብልኡላውነት ናታ ዝኣምን ንሕና ምስ ዝኾነ ጸገም የብልናን። ምስ ዝኾነ ኢድና ዝርጉሕ እዩ። ምስ ዝኾነ ክንራኸብ፣ ምስ ዝኾነ ክንዛረብ፣ ክንዛተ ብጉዳይ ናይ ኤርትራ፣ ንኤርትራ ህዝባን ድሕነት እንተኾይኑ ንሕና ድልዋት ኢና፣ ኣብ ዝኾነ ግዜ፣ ኣብ ዝኾነ ሰዓት፣ ኣብ ዝኾነ ቦታ ክንቀርብ። ስለዚ ንመንእሰይ ተዓጠቕ፣ ኣጆኻ፣ እዚ ውድብ ውድብካ እዩ፣ ወይ ከዓ መዓት ውድባት ኣሎ፣ ነቲ ንዓኻ ዝሰማዓካ ባይታ ቃለሰሉ እየ እትብል፣ ንኤርትራ ማለተይ ንጽባሕ መጻኢት ኤርትራ ዴሞክራሲ ከስፍነላ እየ እትብሎ ውድብ ዝኾነ ቦታ ሪኢኻ ኣብኡ ተሰለፍ። ጥራሕ ኣጎላጉል ኣይትኹን፣ ፓሲቭ ኣይትኹን፣ ተንቀሳቐስ ኢኻ። የቐንየለይ።